በአባል ኮንግረስ ኒው ጀርሲ ቶም ማሊኖስኪ ንባይ ተወከልቲ ህዝቢ ኣሜሪካ ዝተላለየ እቲ ንድፊ ሕጊ ተፈጻሚ ኮይኑ ኣብ ኢትዮጵያ ፅዕንቶ ከም ዘለዎ ብርክት ዝበሉ ካብ ብሕዚኡ እናገለጹ ይርከቡ። መንግስቲ ኢትዮጵያ እዚ ንድፊ ሕጊ ኣብ ኮንግረስ ኣሜሪካ ከይጸድቕ ተቃውሞ እናስምዐ ይርከብ። ግልጋሎት ዜና ኢትዮጵያ እቲ ንድፊ ተቐባልነት ረኺቡ ተግባራዊ ከይኸውን እንታይ ክግበር ኣለዎ ክብል ሰብ ሞያ ሕጊ ሓቲት ኣሎ። ተሓላቂ ሰብኣዊ መሰልን በዓል ሞያ ሕግን ወንድሙ ይብሳ እቲ ንድፊ ሕጊ ኣብ ሓንቲ ላዕላዊት ሃገር ፅዕንቶ ንምፍጣር ዝካየድ ዘሎ ፈተነ ምዃኑ ብምሕባር እዚ ድማ ግጊ ዝኾነ ኣካይዳ ምዃኑ ተዛሪቦም። ብተወሳኺ እውን ነዊሕ ዘመን ዘቁፀረ ኢትዮ ኣሜሪካ ዲፕሎማሲ ዓርሱ ዝኽኣለ ኣልታዊ ፅዕንቶ ከም ዝህልዎ ኣልዒሎም። ንድፊ ሕጊ ኤችኣር 66 ባዶ ከይጸድቕ ኣብ ውሽጢ ዓድን ወፃእን ዝነብሩ ኢትዮጵያውያን ዝተጀመረ ቃልሲ ተጠናኺሩ ክቕፅል ከም ዘለዎ ፃውዒቶም ኣቕሪቦም። ይሄ ኣሁን የተነሳው ህግ መውጣት በአንድ ሉዓላዊ አገር ላይ እዚ ንድፊ ሕጊ ኣብ ሓንቲ ሉዓላዊት ሃገር ንኣሜሪካን ኣውሮፓን ልሙድ እዩ። ናይ ግፍዕ ሕጊ እዮም ዝውፁ። ናታቶም ረብሓ ዝሕል እውን ናይ ካልእ ሉዓላዊት ሃገር ሉዓላውነታም ተሓዲጉም ተለኣኺ መንግስቲ ክፍጠር ዝጥቀምሉ ዝነበረ እዩ። ህዝቢ ኢትዮጵያም ዳያስፖራም ኣብ ወፃኢ ኣብ ውሽጢ ዓዲ ዘሎ ህዝቢ ከምዝሓለፈ ታሪክና ሓድነቱ ኣሐይ ኢሉ እዞም ንድፍታት ሕጊ ከይፀድቁ ክቃወም እዩ ዝግባእ። ብተመሳሳሊ ኣመኻሪ ሕግን ጠበቓን ፋሲል ስለሺ እቲ ንድፊ ሕጊ ከይፀድቕ ዝተጀመረ ቃልሲ ተጠናኺሩ ክቕፅል ከም ዝግባእ ኣልዒሎም። ይኹን እምበር ከምዚ ዓይነት ፅዕንቶታት ብዘላቕነት ምፅዋር ዝከኣል ብቁጠባ ዓርስኻ እንትትኽእል ጥራሕ ምዃኑ ገሊፆም። ሃገራት የራሳቸውን ብሄራዊ ጥቅም ከማስጠበቅ ኣኳያ ሃገራት ብመንፅር ናይ ዓርሰን ጥቕሚ ምሕላው ዝተፈላለዩ ሕግታት ከውፃእ ይኽእላ እየን። ኮይኑ ግናም ሓደ ነገር ክንሓትት ዘለና እዚ ፈተናም ከም ፅዕንቶ ርኢናም ዓርስና ክንምልከት እዩ። ክሳዕ መዓዝዩም ኣብ ሃፍታም ሃገራት ተንጠልጢልና ክንነብር ዝብል ውሳነና ንውሽጥና ክንሓትት ይግባእ። እዚ ከም ፀገም ዘይኮነስ ከም ሰናይ ነገር ወሲድካም ኣብ ውሽጢ ዓዲም ፅቡቅ ዝኾነ ፖለቲካዊን ዲሞክራሲያዊን ስርዓት ምዝርጋሕ፣ ኢኮኖሚ ምምሕያሽ፣ ባህሊ ስራሕ ትምህርቲ ካልእ ፅሬት ምምሕያሽን ሃገር ናብ ዝሓሸ ኢኮኖሚ ንምልዋጥ ዕዮ ገዛም ክንሰርሕ እዩ ዝግባእ። ኣብ ሰሜን ክፋል ኢትዮጵያ ዝተለዓለ ኩናት ስዒቡ መንግስቲ ብተደጋጋሚ ዕድል ብምሃብን ነቲ ዝተፈጥረ ጎንፂ ብሰላማዊ መንገዲ መዕለዊ ንምቕማጥ ብዙሕ ፃዕሪ ምክያድ ይግለጽ። ኮይኑ ግና ሽበራዊ ጉጅለ ህወሓት ኣብ ልዕሊ ሃገርን ህዝብን ዘሳወሩ ኩናት ስዒቡ መንግስቲ ብዙሕ ዝሰርሓሉን ገለገለ ቅዱሳት ዜጋታት እውን ተኣኒኖም ናብ ሃገር ናይ ምድሓን ልእኽቶ ክፍፅሙ ጸኒሖም እዮም። ኣብዚ ከይዲ መንግስቲ ኣሜሪካ ኣብ ልዕሊ መንግስቲ ኢትዮጵያ ፅዕንቶ ብምሕዳር ነቲ ጉጅለ ድጋፍ ዝገብሩ ኣካይዳታት መሪፁ። ካብዞም ፅዕንቶ ዘሕድሩ ከይድታት ድማ ሕዚ ኣብ ከይዲ ዘለዉ ንድፊ ሕግታት ምፅራሕ ይከኣል። ኮይኑ ግና ሎሚ እውን ምስ ሓቂ ደው ዝበሉ ገለገለ ኣባላት ሰኔት ኣሜሪካ መበገሲኡ ሕርቃን ይኹን ዕብዳን ዘይተነፀረ መንገዲ ዝስሓተ ኣካይዳ መምሕዳር ባይደን ይቃወሙ ኣለው። ካብዚኦም ውሽጢ ዝኾነ ሴናተር ማርክ ዋርነር ኢትዮጵያ ናብ ኣግዋ ካብ ቀረፅ ነፃ ዕዳጋ ንግዲ ተረባሕነቱ ዝዕዝ ስምምዕነት ክትመልስ ሕቶ ኣቕሪቦም። That there has been progress made, that the government has reached ለውጥታት ኣለዉ። መንግስቲ ብዝተወሰነ ብርኪ ኣዋጅ ዝፅዋን ብምዕፃውን ምስ ክልል ትግራይ ብምትሕባር ብዝተወሰነ ብርኪ ጉጉያት ኣመለኻታ ንምቕራፍ ኣብ ዝተገብረ ፃዕሪ መምሕያሻት ኣርዩ እዩ። ዘለኒ ተስፋ ምስ ኢትዮጵያ ዘለና ርክብ ከነመሓይሽ ዝብል እዩ። ሓቂ ንምዝራብ ኢትዮጵያውያን ናብ ኣገዋ ንምምላስ ብዛዕባ ርክብ ምዝራብ ይከኣል እዩ። ኣብዚ ከይዲ ውሽጢ እውን ኢትዮጵያ እትዓብየሉ ከይዲ እዩ።